ጥቅምታት ዶላር ኣሜሪካ እንታይ እዩ? ገንዘብና ብዶላር ተሓዝናዮ ኸ እንታይ ፀገም የምፃልና? ሰላም ክቡራት ተዓዘብትና ከመይ ትኾኑ? ናይ ሎሚ ሒዘልኩም መፅአ ዘለኹ ድማ ብዛዕባ ዶላር። ጥቅምታት ዶላር ኣሜሪካ እንታይ እዩ? ዝበዝሐ ህዝቢ ዓለም ድማ ንንግዲ ዝጥቀመሎም ገንዘብ እንታይ እዩ? ንዝብሉ ሕቶታት ብሓባር ክንምልሶም ኢና። ሰናይ ምክትታል ምሳና ፅንሑ። ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። ሰናይ ምክትታል። ዶላር ኣሜሪካ ዓብላልነት ዘለዎ ሓደ ካብቶም ዓብላሊ መጠን ቁጠባ ዓለምና ዝኾነ ሓደ ዶላር ኣሜሪካ እዩ። ብዙሓት ሰባት ብቐሊሉ ብኻልእ ባጤራ ወይ ክሪፕቶ ክቕይሩ ይኽእሉ ዝብሉ ኣብ ክውነት ግና ዶላር ኣብ ማእከል ሓያሎ ንሓድሕዶም ዝተኣሳሰረ ዓለማዊ ስርዓታት ስለዝተቐመጠ ንምትካእ ኣዝዩ ኣፀጋሚ እዩ ዝገብሮ። ዶላር ክሳብ ሕጂ እቲ ሓያል ባጤራ ምዃኑ እዩ ዝእመን። ካብዚኦም ድማ ቀዳማይ ዶላር ቀንዲ ዕቑር ባጤራ ዓለም እዩ። እዘን ሓያሎት ባንክታት ቁጠባ ንምርግጋእ ኣህጉራዊ ንግዲ ንምኽፋልን ናይ ወፃኢ ባጤራ ከም ዕቑር ሃብቲ ይሕዝኦ። ሎሚ ንኣስታት 58 ሚእታዊት ዓለምና ዘሎ ሸርፊ ዶላር ኣሜሪካ ምዃኑ ይግለጽ። ኢሉ ዝዓበየ ባጤራ ዝግለጽ ድማ ዩሮ ኮይኑ ኣስታት 20 ሚእታዊት ድማ ሒዙ ይርከብ። ከም መፍትሒ ድማ ነዚ ዶላር ይወስድዎ። እዚ ማለት ድማ ኣብ መላእ ዓለም ዝርከቡ ማእከላይ ባንክታት ብዝሒ ዶላር ይሕዛ። እዚ ኣገዳሲ ክኸውን ዘኽኣሎ ምኽንያት ድማ ዝኾነት ትኹን ሃገር ድማ ኣብ እትገብሮ ዕድጊ ዶላር የድልያ ማለት እዩ። በዚ ድማ ዶላር ንምትካእ ነዊሕ ዓመታት እዩ ዝወስደልካ። በዚ ምኽንያት ድማ ምንጭ ንግዲ ዝጥቀማሉ። መብዛሕትኡ ዓለማዊ ንግዲ ብዶላር እዩ ዝሽየጥ። ኣሜሪካ ወላ ኣብ ዘይተሳተፈሉ እዋን እውን እንተኾነ መብዛሕትአን ኣህጉራት ንግዲ ብዶላር እየን ዝሸጣ። ንኣብነት ዘይቲ፣ ተፈጥሮኣዊ ጋዝ፣ ኣቑሑ ወዘተ ዝኣመሰሉ ንግዳዊ ንብረታት ብዶላር እዩ ዝካየድ። እዚ ስርዓታት ድማ እዚ መብዛሕትኡ ግዜ ምስቲ ባሕሪ ቅልውላው ነዳዲ ኣብ ሰብዓታት ዝቀላቀል ስርዓት ፔትሮ ዶላር ዝብልዎ ስነ ቁጠባዊ ዝተኣሳሰር እዩ። በዚ ድማ ኣቑሑት ንምሻጥን ምግዛእን ዶላር ዘድልየና እንተኾይኑ ድማ ሃገራት ናይ ግድን ዶላር ክሕዛ ኣለዋ ማለት እዩ። ቀዋሚ ዓለማዊ ጠለብ ናይቲ ባጤራ ይኸውን። ሳልሳይ ዕድጊ ካዝና ኣሜሪካ እቲ ዝበለፀ ውሑስ እዩ። ብዙሓት ኣዋፈርቲ ይኣምንዎ እዮም እቲ ምንታይሲ ኣሜሪካ ዕዳኣ ከይከፈለት ኣይትፈልጥን እያ። በዚ ድማ ብዙሓት ትካላት ቢልዮናት ትገዝኣ ወይ ክሸጣ ይኽእላን ድማ እየን። ዝበዝሑ ኣዋፈርቲ ትካላት ይኹኑ ማእከላይ ባንክታት ገንዘቦም ኣብኡ እዮም ዘቐምጥዎ። ኣብዚ ሕጂ እዋን ክንድኡ ዝኣክል ዓብን ርጉእን ዕዳጋን እተቕርብ ሃገር ስለዘየላ ድማ ንሱ ተመራፂ ይገብሮ። ራብዓይ ዶላር ኣብዚ ሕጂ እዋን ንዓለም ለኻዊ ባንክታት ይዕብልሎ። እቲ ዝበዝሐ ሚእታዊት ዓለምና ፋይናንሳዊ ንግዲ ንጥፈታት ብስርዓት ባንክታት ኣሜሪካ እዩ ዝሓልፍ። እዚ ማለት ኣገዳሲ ትሕተ ቅርፂ ድማ እዩ። መርበባት ባንክታት ሪፖርት ኣሜሪካ ከምኡውን ኣብ ኒውዮርክ ዝርከቡ ስርዓታት ምፅራይ ዶላር ወዘተ ዝኣመሰሉ በዚ ምኽንያት ድማ ኣህጉራውያን ባንክታት ኣብ ምብፃሕ ዶላር ኣዝየን እየን ዝምርኮሳ። ስለዚ ድማ እዩ ፋይናንሳዊ እገዳታት ኣሜሪካ ኣዝዩ ሓያል ዝኾነ። ሓምሻይ ቁጠባ ኣሜሪካ ገና እቲ ዝዓበየ ምዃኑ እዩ ዝግለጽ። ኣሜሪካ በስማዊ ፍርያት ሃገራዊ ዝዓበየ ቁጠባ ዓለምና ኮይና ትቕፅል ኣላ። ንሓያሎ ወሰንቲ ኢንዱስትሪታት እውን ይዕብልል ከም ቴክኖሎጂ፣ ምምሕዳር ገንዘብ፣ ቬንቸር ካፒታል፣ ምዕቡል መጽናዕቲ ዓበይቲ ዓለማዊ ኩባንያታት ብሓፈሻ ብዶላር ዝስርሑ እዮም። እዚ ድማ ዓለም ለኻዊ ጠለብ ናይቲ ባጤራ የደልድል። ድልዱል ትካላት ዝበለፀ ሕግን ዓለም ለኻዊ ኣፈርቲ ብዛዕባ ሕጋዊ ምርግጋእ ኣዝዮም ይግደሱ። ኣሜሪካ ድማ ነዚ ሕጋዊ ተማልኣ ሃገር ብምዃና ነፃ ኣብያተ ፍርዲ፣ ድልድል መሰል ንብረት፣ ጉሉፅ ፋይናንሳዊ ምቁፅፃር ምግባር ዝኣመሰሉ ድማ ተተግብር። መብዛሕትአን ሃገራት ንኻልኦት መንግስታት ሃገራት ትሪልዮናት ዶላራት ባጤራ ክዕቅባ ዘይኽእለን ምኽንያት ድማ እምነት የብለንን። እዚ ናይ ምትእምማን ረቑሒ ሓደ ካብቲ ዝዓበየ ብልጫታት ዶላር እዩ። ሻውዓይ ድማ ነቲ ባጤራ ክትኮ እንተሓሲብካ ኣፀጋሚ ይገብሮ። ንኣብነት ኩሉ ሰብ ሓደ መድረኽ እንተተጠቂሙ ዋላ ኣማራፂታት እናሃለወካ ናብ ሓድሽ መድረኽ ምግዓዝ ግና ኣፀጋሚ እዩ። ከምኡ ድማ ንዶላር ንምቕያር ተመሳሳሊ ከምዚ ናይዚ መድረኽ ኣፀጋሚ ይገብሮ። ሻምናይ ድማ ብዙሓት ባጤራታት ድማ ይወዳደሩ እዮም ከም በዓል ዩሮ ካልኣይ ዝዓበየ ዕቑር ባጤራ ኮይኑ ግን ዝኾነ ጉዳያት የጋጥሞ ከም ብዙሓት መንግስታት ተባታተነ ዕዳጋታት ቦንዳ ከምኡ ድማ ኣብ ውሽጢ ሕብረት ኤውሮጳ ፖለቲካዊ ዘይምርድዳእ የጋጥምሞ ብኸምኡ ድማ ዶላር ተመራፂ ይገብሮ። ከም ካልአይቲ ትውሰድ ድማ ቻይና ባጤራ
ዮን ዋላ እኳ ኣብ ዓለም ንግዲ ብዓቢ እንተኾነ ግን ድሩት እዩ ከም ጽኑዕ ቁጽጽር ርእሰ ማል ምግባር ከምኡ እውን ወዘተ ፋይናንሳዊ ግሉጽነት ዝኣመሰሉ ድማ ብዙሓት ኣዋፈርቲ ብዙሕ መጠን ካብ መሓዝ ዝቁጠቡ ሳልሳይ ደረጃ ተሰሪዑ ዘሎ ክሪፕቶካረንሲ ድማ ሓደ ግዜ ከም ኣማራጺ የቕርቦ እዮም ኣብዚ ሕጂ እዋን ክሪፕቶ ብዙሕ ብድሆታት የጋጥሞ ከም ልዑል ምልውዋጥ ምህላው ቁጽጽራዊ ዘይርግጽነት ከም ውሱን ውህደት ኣብ ዓለማዊ ስርዓት ንግዲ ኣገዳሲ ፋይናንሳዊን መሳርሕታትን ክኾኑ ይኽእሉ እዮም እንተኾነ ግና ኣብ ሓፂር ግዜ ንዶላር ሙሉእ ብሙሉእ ምትካእ ኣይክእልን በዚ ድማ መብዛሕትኡ ክኢላታት ስነ ቁጠባ ወጻኢ ሓደ ባጤራ ንዶላር ብሓደ ለይቲ ዝትክእ ከም ዘይከውን ይኣምኑ ኣብ መወዳእታ ድማ እዚኦም ሰለስተ ክንገልጾም ፀናሕና ኣብ ላዕሊ ዝተገለጹ ድማ ጎኒ ዶላር ዝኸዱ ዘለዉ እዮም ግን ከዓ ዓብላልነት ዘለዎ ዶላር ምዃኑ እዩ ዝእመን እንተኾነ ግና ዶላር ንነዊሕ ዓመታት ዓብላሊን ዓለማውን ባጤራን ኮይኑ ክቕጽል ትጽቢት ይግበሮ ክብራት ተዓዘብትና ናይ ሎም መደብና ነዚ ምስል ነይሩ ግዜ ብካልእ ትሕዝቶ ክሳብ ዝመጸኩም ሰናይ ቅነ